እዚ ሰብ ሼካር ይበሃል። ሼካር ኣብ ኩሉ ቦታ ሰባት ዝንዕቕዎ ኣዝዩ ድማ ፍርሕ ሰብ እዩ። በዚ ምኽንያት ድማ ሼካር ንባዕሉ ዓብዪ ፓወር ዝህቦ ኣስማታዊ ክዳን ሰሪሑ እዩ። በዚ ክዳን ምኽንያት ድማ ሼካር ዓብዪ ፓወር ረኺቡ እዩ። ብሰባት ተሃሪሙ ዋላ ሰውነቱ ተተበታተነ መሊሱ ሰብ ክኾን ይኽእል እዩ። እቲ ሓደገኛ ነገር ግን ሼካር ንባዕሉ ነዚ ኣስማት እንትሰርሕ ካልእ ተመሳሳሊ ከምኡ ሕማቕ ሰብ እዚ ፓወር ረኺቡ እዩ። እቲ ሕማቕ ሰብ ድማ ንሰባት ርሕራሕ ዘይብሉ ስለዝኾነ ሼካር እንተደኣ ደው ዘየቢልዎ ንዓቶም እውን ኩሎም ከጥፍኦም ይኽእል እዩ። ፊልምና እንትጅምር ባሮን ኣብ ዝተባህለ ትካል ውሽጢ እዩ። ኣብዚ ትካል ብዙሓት ሞቶታት ተማሂዞም እዮም። ካብኡ ድማ ኣብዚ ትካል ካብ ቅድሚ ሕጂ ዝሰርሕዎ ጌም ዝሓሸ ጌም ንምስራሕ እዞም ሰባት ሓያሎ ምድላው እንዳገበሩ እዮም። ብኻሊእ ገጽ ሉሲፈርን ባድማንን ዝተባህሉ ሰባት ኣብ ሓያሎ ባእሲ ይኣትዉ። ንባእሲ መበገሲ ድማ ባድማን ሕማቕ ሰብ እንትኾን ሰበይቲ ድማ ዓጊትሉ ስለ ዝርከብ እዩ። ባድማን ናይ ሉሲፈር ሰበይቲ ብየማን ብጸጋም ኢዳ ብገመድ ኣሲርዋ እዩ ዘሎ። ሉሲፈር ድማ ሰበይቱ ንምድሓን ዝኸደ እንትኾን ናብኡ ድማ እንተኣቱ ባድማን ሶሮስ ዝተባህለ መሳርሒ ይሰደሉ። ሉሲፈር ድማ ባድማን ዝደርበየሉ ሶሮስ ዝበሃል መሳርሒ ተጠቂሙ ሰበይቱ ካብ ዝተኣሰረትሉ ፈቲሕዋ እዩ። ሕጂ ድማ ሉሲፈር ሰበይቱ ብምድሓኑ ጥራሕ ንባድማን ስሕረት ስለ ዝኾነ ድምፁ ናብ ናይ ሰበይቲ ድምፂ ይቕየር። ፊልምና ድማ ድሕሪ እዚ ምርኣያ ናብ ቤት ትምህርቲ ትወስደና። እስካብ ሕጂ እንዳረኣናዮ ዝነበርና ኩሉ ፕራቲክ ዝተባህለ ቆልዓ እንዳሓለመ እዩ ነይሩ። ፕራቲክ ድማ ንነዊሕ ሰዓት ደቂሱ ነዚ ርኢ ስለ ዝነበረ መምህሩ ካብ ደቃሱ ተልዕሎ። መምህሩ ድማ ደቂሱ እንዳሃለወ ስለ ናታ ኣቦኡ እያ እንዳተናገረት ነይራ። ንፕራቲክ ድማ ኣቦኻ ናይ ዘመንና ጀግና እዩ፣ ኣዝና ኢና ድማ ነድንቆ ኢላ ትነግሮ። ብኻሊእ ገጽ መኪና ብኣግባቡ ምግናሕ ዘይኽእል ሼካር ስራሕ ረፊድዎ እንዳተጣደፈ እዩ ዘሎ። ሼካር ኣብዚ ትካል ካብ ዝሰርሑ ሰራሕተኛታት እቲ ጎበዝ ንሱ እዩ። ቅድሚ ሕጂ ንሱ ዘምፅኦ ዝሰርሑን ናይ ጌም ነገራት ኣዝዮም ተፈትዮምሉ እዮም። እንተኾነ ግን ናይ ትካሎም ሓለቓ እስካብ ሕጂ ዝተሰርሐ ስራሕ ኣዝዩ ዝነኣሰ ምዃኑ ይናገር። ኣብ ሂንዲ ዓብዪ ጌም ንምፍናው ዓብዪ ፊርማ ፈሪም ኣለኹ። ሕጂ ዝሰርሕዎ ጌም ኣዝዩ ዝበለፀ ዘይትገብርዎ እንትኾንኩም ንኹልኹም ናይ ሆቴል መሳሰይቲ እየ ዝገብረኩም፣ ስለዚ ዝሓሸ ነገር ንምስራሕ ክትፍትኑ ኣለኩም ብምባል ንሰራሕተኛታቱ ይናገር። ካብኡ ድማ ድሕሪ ስራሕ ሼካር ናብ ጎዝ ይመለስ። ንሰበይቱ ሶንያን ንወዱ ፕራቲክን ሓለቆም ስለ ዝነገሮም እቲ ሓድሽ ጌም ይነግሮም። ኣብ ሰዓት ድማ ፕራቲክ ሓሳብ የቕርበሉ። እስካብ ሕጂ ዝሰርሕዎም ጌማት እዞም ተዓወቲ ጀጋኑ እዮም ማለት ጎበዛት ሰባት ንምንታይ ኩሉ ግዜ ይስዕሩ? ብሕጂ እትሰርሕዎም ጌማት ንምንታይ ሕማቕ ሰባት ንክስዕሩ ኣይትገብሩን? በዚ ምኽንያት ድማ ኣዝዩ ህቡብ ክኸውን ኢሉ ንኣቦኡ ሓሳብ የቕርበሉ። እንተኾነ ግን ሼካር ጀጋኑ ኩሉ ግዜ ተዓወቲ እዮም፣ ንዓቶም ተሰዓርቲ ጌርካ ክትሰርሕ ኣይከኣልን ኢሉ ይምልሰሉ። ሼካር ናይ ወዲ ሓሳብ ሸለል ኢሉ ንምሕላፍ ፈቲኑ ነይሩ እዩ። እንተኾነ ግን ካብዛ ዕለት እቲኣ ናይ ወዲ ሓሳብ ኩሉ ግዜ ናብ ኣእምሮ ይምለስ። ንምንታይ ዘይሰሓር ጨካ ንሰርሕ? ንምንታይ ኩሉ ግዜ ዝሰሓር ኣክተር ንሰርሕ? በዚ ምኽንያት እንተደኣ እቲ ጨካን ተዓዋቲ ጌርና ሰሪሕናዮ እቲ ጌም ህቡብ ክኸውን እዩ ብምባል ብተደጋጋሚ ክሓስብ ይጀምር። ንወዱ ድማ ናብ ቤት ትምህርቲ ምስ ኣብፅሑ ንሱ ዝበሉ ሓሳብ ብዙሕ ከም ዝሓስበሉን እቲ ሓድሽ ጌም ብናቲ ሓሳብ መሰረት ከም ዝስራሕ ቃል ይኣትወሉ። ሼካር ድማ ናብቲ ትካል ብምኻድ ነዚ ሓዳሽ ሓሳብ ንመሳርሕቱ ይነግሮም። ዋላ እኳ ከምዚ ዝበለ ሓሳብ ቅድሚ ሕጂ ዘይሰምዑ እቶም ሰባት ግን ኩሎም በዚ ሓሳብ ይሰማምዑ። ኣብ ሰዓት ድማ ስለቲ ጌም ሼካር ሙሉእ ሓበሬታ ክህብ ይጅምር። ናይቲ ጌም ሽም ራንደም ኣክሰስ ቨርዥን 1 እዩ። ኣነ ናይቲ ጌም ሹም ከምዚ ክበሃል ወሲነ እየ። እንተደኣ ዝሓሸ ሓሳብ ሃልዩኩም ሓሳብ ኣቕርቡ ምባል ይሓቶም። ኣብ ሰዓት ድማ ጄኒ ዝተባህለ ዓርኩ ንሱ ዘውፅኦ ሹም ጽቡቕ ምዃኑ ትዛረብ። ካብኡ ድማ ራንደም ኣክሰስ ቨርዥን 1 ኢሎም ሰባት ንዝኽእሉ ካብ ዘንብቡ ብሓፂሩ ራዋን ኢልና ንፀዋዕ ብምባል ሓሳብ ትቐርብ። ካብኡ ድማ ኩሎም ሰባት ሽሙ ራዋን ክበሃል ይሰማምዑ። ካብኡ ድማ ሼካር ናይቲ ዋና ጀግና ሹም መን ንበሎ ብምባል ይሓቶም። ኣብ ሰዓት ድማ ካብ ቻይና ዝመፀ ዲቨሎፐር ኣካሺ ሓሳብ ይህብ። ምስቲ ጌም ተተሓሓዚ ንክኸውን ናይቲ ዋና ኣክተር ሽሙ ጅዋን ንበሎ ሓሪፍ ክኸውን እዩ ብምባል ኣካሺ ሓሳብ የካፍሎም። በተመሳሳሊ ኩሎም ሰባት በዚ ሓሳብ ዝሰማምዑ እንትኾኑ ናይቲ ጨካን ሰብ ሽሙ ድማ ራኦል ይብልዎ። ካብኡ ድማ ናይቲ ትካል ሰራሕተኛታት ናብ ናይቶም ተዋሳእቲ ሰባት ወይ ድማ ካራክተራት ንምፍጠር ይጽመዱ። ኣብ ሰዓት ድማ ናይ ጂን ሓላፍነት ክዳኖምን ቅርጾምን ዲዛይን ምግባር እዩ። ናይ ኣካሽ ሓላፍነት ድማ ንሕድሕዶም ነናይ ባዕሎም ምንቅስቓስ ምሃብ እዩ።
بخالي جز جيني نايت أكتر جز بنا شيكار ملكي نمجور توسن نشيكار دما فوتو مسألتو نايت أكتر مسلي بناتو تقبرو نتيجة كان سب دما نجزيو زخون سلي زي هابوان تغونو جن دما كأي حن سلي من كلام عبقوز يقبرلو دحري بزح دخام دما إذا مسرح سنيتات اسكاب حجي عابي كم زبسحو انتريو شيكار نتيجة كان سبو في شيختا كم زلو يزارب انتغونا جن جيني بزقر ملكيعو نايت كاركتر بروغرام عبد تقبرو لسعات نكسحق أزلطون إزي عزيجا كان سلازخونه نايسحق نجر نزايتو هذا النيرو ننشيكار دما شلالي لوم حالفو كابو دما شيكار HART ዝተባሃለ መሳርሒ እዚ ይመዝእ እዚ መሳርሒ ነዞም ካራክተር ፓወር ዝህቦም እዩ ንዩዋን ዝተዳለዉ ሰማያዊ ከለር እንትኾን ንራኡል ድማ ብቀይሕ ይዳለወሉ ካብኡ ድማ ክልቲኦም ነዚ ኣብ ደረቶም ኣብ ዝገብርሎም ሰዓት ክልቲኦም ፓወርፉል እዮም ዝኾኑ እቶም ሰባት ድማ ነዚ HART ኣብ ኣፍ ልቦም ተዘገቢሮምሎም ዋላ ፓወር ኣለዎም እዩ እንተኾነ ግን ንዝበለፀ ፓወር ንኽረኽቡ ነዚ ዝገብሩ ዘለዎም እንትኾን ሓደ ጓኳ እንተበፂሕዎም ሰውነቶም ሞሊሱ ክዝግን ይኽእል እዩ እዚ ጌም ድማ ብጠቕላላ 3 ሌቨል ዘለዎ እንትኸውን እተን 2 ሌቨል ብቐሊሉ ተባኢሰን ክሓልፉ ይኽእሉ እዮም ኣብቲ ጌም ሳልሳይ ናይ መጨረሻን ሌቨል ግን ሓደ ተዓዋቲ ክህልው ኣለዎ ንኽልቲኦም ተፃወቲ ሓደ ሓደ ጥይት ዝሓዘ ሽጉጥ ይህብዎም እሞ ካብኡ ድማ እዞም ተፃወቲ ነዚ ጥይት ተጠቂሞም ናይቲ ካሊእ HART ካርሙ ኣለዎም ተሳኺሎም ድማ ነዚ ተገቢሮም እቲ ካሊእ ተፃዋቲ ንሓዋሩ ከም ዝመውት ይኸውን ድሕሪ ዝተወሰኑ መዓልትታት ኣካሺ ንራኦል ዝተወሰነ ምንቅስቃስ እንዳለማመዱ እዩ ዘሎ እንተኾነ ግን ራኦል ኣይእዘዝን ዝበሎ እንትኸውን ኣካሺ ካብ ዝገብሮ ዝተፈለየ ምንቅስቃስ እንዳገበረ ይርከብ ኣካሺ ድማ በዚ ተሰላችው ቡን ኣብ ዝሰትየሉ ሰዓት ነሱ ከይደለየ ራኦል ኣብ ኢዱ ብርጭቆ ይሰብረሉ ኩሎም ሰባት ድማ ኣብቲ ዋና ፕሮግራም ፀገም ተፈጥሩ ብምባል ነቶም ፕሮግራማት ቸክ ይገብርዎም በዚ ሕዝን ኩነታት ግን ኩሎም ዋላ እኳ ተዘይፈሊጦምዎ እቲ ፀገም ኣብቲ ፕሮግራም ከይኮነስ ራኦል ንባዕሉ እዩ ዝእዘዝ ዋላ እኳ ብዙሓት ፀገማት ተሃለዎ እቲ ጌም ግን ሕጂ ተመሪቑ እዩ ሼካር ድማ ምስ ሰበይቱን ወድን ኣብቲ ቦታ ተረኺቡ እዩ ካብኡ ድማ ኣብቲ ስክሪን ናይቲ ጌም ታሪክ ዝናገር ቪድዮ ይኸፍት ኣብቲ ጌም ራኦልን ጀዋን ዝተባሃሉ ክልተ ካራክተር ኣለዉ ካብኡ ድማ እቲ ጌም 3 ሌቨል ኣለዎ ኣብቲ ጌም እቲ ሓደገኛ ካራክተር ራኦል እንትኸውን ራኦል ናይ ዝደለዮ ሰብ መልክዕ ክኽደን ይኽእል እዩ ብኻሊእ ገጽ ድማ ጀዋን ንሰባት ዝሕግዝን ቁኑዕ ካራክተር እዩ ናይዚ ሰብ መልክዑ ዝውሰን ድማ እቲ ክዳን ብዝኽደኖ ሰብ ክዳን እዩ ቅድሚ ሕጂ ድማ ብናይ ሼካር መልክዑ ተሰሪሑ ነይሩ እዩ እንተኾነ ግን ሕጂ ዝተኸደኖ ኣካሺ ስለ ዝኾነ ሙሉእ ካራክተር ናብ ናይ ባዕሉ መልክዕ ክቕይሮ ይኽእል እዩ ስለቲ ጌም ድማ ንእሽተይ ምስ ተዛረቡ ኣካሺ ነቲ ፀዋታ እንዳተፃወተ ንሰባት ከሪኦም ይጅምር ኣብቲ ምረቓ ዝረኸቡ ሰባት ድማ ኩሎም ነቲ ጌም ንምፅዋት ይደልዩ ናይ ብሓቂ ድማ ኣካሺ ንራኦል ምስ ዓብዩ ኣብዮሞ ለቡ ይሃርሞ ከም ትኽክለኛ ፕሮግራም እንተኾይኑ ንሱ ዋላ ተተሃረመ ኣካሺ ኣይሕሞን ነይሩ እንተኾነ ግን ኣካሺ ሕጂ ራኦል ንዝሃረሞ ሕድሕድ ነገር ሕማም ንክስምዖ እንዳገበሮ እዩ ዘሎ ብኻሊእ ገጽ ኣብቲ ምረቓ ዘለዉ ሰባት ስለቲ ነገር ስለዘይፈልጡ ስቕ ኢሎም የጣቕዑ ኣለዉ ካብኡ ድማ ናይ ራኦል ምርቓት በዚ ኩነታት ምስ ሓለፈ ንጀዋንን ራኦልን ትኽክለኛ ሰውነት ዝሓዘ ሮቦት ይሰርሐሎም ካብኡ ድማ ነዞም ሰራሕተኛታት ስራሕኩም ብኣግባቡ ሰሪሖም ተባሂሎም እንዳተጋበዙ እዮም ዘለዉ ብኻሊእ ገጽ ፕራቲክን ኣካሽን ነቲ ጌም ንምፍታን ናብ ናይ መፃወቲ ቦታ ይኣትዉ ፕራቲክ ድማ ንባዕሉ ሉሲፈር ኢሉ ሽም ምስ ኣውፅአ ናብቲ ፀወታ ንክኣትው ኣካሽ ይፈቕደሉ ካብኡ ድማ እቲ ፀወታ ተጀሚሩ ፅቡቕ ፀወታ እንዳተፃወቱ እዮም እንተኾነ ግን ኣካሺ ደው ንከብል ብምግባር ኣቦኻ ይፅበየካ እዩ ዝህሉ ንዓኺድ ይብሎ ፕራቲክ ድማ እቲ ጌም ስለ ዝፈትዉ ነቲ ጌም ንምውዳእ ንኣካሺ ይልምኖ ንሳቶም ድማ ኣብ ደገ ኮይኖም እንትጨቃጨቁ ራኦል ካብ ውሽጢ ኮይኑ መልእኽቲ እናመሓላለፈ እዩ ዘሎ ሉሲፈር ዝበሃል ቆልዓ ኣዝዩ ፈቲኑን እዩ እስካብ ሳልሳይ ሌቨል ሓቢርና ክንፃወት ኣለና እንተዳ ኣምሳይ ዘይፃወት ኮይኑ ናብ ትኽክለኛ ዓለም መፅአ ቆትሎ ብምባል ይፈራርሑ ኣካሺ ድማ በቲ ነገር እንዳተገረመ ንፕራቲክ ካብቲ ቦታ ንክእለ ይገብሮ ካብኡ ድማ ናይቲ ጌም ሲስተም ንምዕጣው እንትፈትን እኳ ነቲ ጌም ክዓፆ ይከኣለን ካብኡ ድማ ራኦል ድምፂ ብምሕያል ንሉሲፈር ናብ ትኽክለኛ ዓለም መፅአ ቆትሎ ናብ ዝኾነ ኣየምልጠን እንዳበለ ምፍርራሕ ቀፂሉ እዩ ኣካሺ ድማ ሰሙዖ ዘሎ ነገር ክኣምን ስለ ዘይከኣለ ደንጊቱ ነቲ ከባቢ ገዲፍዎ ይወፅእ ካብኡ ድማ ናብ ሼካር ብምኻድ ዝተፈጠረ ነገር ኩሉ ይነግሮ እስካብ ሕጂ ኣነገርኩምን እምበር እቲ ጌም ኣብ እንሰርሖ ሰዓት እውን ካብ ትእዛዘይ ወፃኢ እዩ ነይሩ ሕጂ ድማ ናብ ትኽክለኛ ዓለም
ዓለም መጽ ሰባት ክቕትል እየ እንዳበለ እዩ ጸገሙ ድማ ምስ ወድኻ እዩ ከድካ ኣስተኻኽሎ ብምባል ካብቲ ቦታ ለቒቕ ይወፅእ እዚ ከምዚ ኢሉ እንዳሃለወ ሼካር ነዚ ጌም ብምውድኡ ሕጉስ ኮይኑ እዩ ዘሎ ኣብ ናይ ራኦል ኢድ ድማ ዕንበባ ምስ ገበረ ናብ ስራሕ ቦታ ይኸይድ ሼካር ድማ ናብ ስራሕ ክላስ ምስ ኸደ እቲ ጌም ዋላ እኳ ደው እንተበለ ሕጂ ግን ራኦል እንዳተዛረበ እዩ ዘሎ ዘረብኡ ድማ ደው ንምባል ዝተፈላለዩ በተናት እኳ እንተነኽአ ዘረብኡ ግን ደው ከብል ኣይከኣለን ካብኡ ድማ ራኦል ካብቲ ከባቢ ጨረራት ብምእካብ ካብቲ ስክሪን ብምውፃእ ናብ ናይ በዓል ሮቦት ይኣቱ ካብኡ ድማ ራኦል ከም ዝበሎ ናብ ትክክለኛ ዓለም ዝመፅእ እንትኸውን ነቲ መስትያት ድማ ሰቢሩ ነቲ ሮቦት አንቀሳቒስዎ እዩ ኣብ ናይ ሼካር ሰውነት ድማ ኢዱ ብምጥቃም ናይ ኣካሽ መንነት ሙሉእ ንሙሉእ ይውንን ካብኡ ድማ ናብ ኣካሽ ብምኻድ ሉሲፈር ብዝበሃል ዩዘር ኔም ዝተፃወትካ ንስኻ ዲኻ ኢሉ ይሓቶ ኣካሺ ድማ ናይ ባዕሉ መንነት ካብ ናይ ካልእ ሰብ እንትሪኦ ኣዝዩ ይድንገፅ ካብኡ ድማ ሉሲፈር ዝበሃል ሽም ዝፃወት ዝነበረ ፕራቲክ ስለ ዝኾነ ናይቲ ቆልዓ መንነት ከይተናገረ ሉሲፈር ግን ንሱ ከም ዘይኮነ ይናገር ራኦል ድማ ጨካንን ንሰባት ድማ ርሕራሕ ዘይብሉ ስለ ዝኾነ ሓሪቑ ንኣካሺ ብኤሌክትሪክ ተታሒዙ ንክመውት ይገብሮ በኻሊእ ገጽ ሼካር ኣካሺ ብኤሌክትሪክ ተታሒዙ ሞይቱ እንትርኢ ድንግዝ ቀልጢፉ ድማ እንዳጎየ ናብ ገዛ ኣብ ዝኸደሉ ሰዓት ራኦል ኣብ ደገ ደው የብሎ ናይ ራኦል ሕቶ ድማ ሉሲፈር ዝብል ሽም ዝተፃወትካ ንስኻ ዲኻ ዝብል እዩ ነይሩ ሼካር ድማ በዚ ሽም ዝተፃወተ ወዲ ስለ ዝኾነ ወዱ ንከይቐትለሉ ፈሪሑ ንወዱ ክብል ድማ ንባዕሉ መስዋዕቲ ንምግባር ሉሲፈር ማለት ኣነ እየ ኢሉ ይነግሮ ካብኡ ድማ ራኦል ናይ ሼካር ዓይድ ብምርኣይ እንዳሓሰየ ምዃኑ ይፈልጦ በዚ ድማ ሓሪቑ ንሼካር ናብ መኪና ብምግጫው ክመውት ይገብሮ በኻሊእ ገጽ ፕራቲክን ሶንያን ናይ ሼካር ሞት ይሰምዑ ሶንያ ድማ ኣብዚ ዝፀንሐሉ ምክንያት ስለ ዘይብላ ምስ ወዳ ናብ ሂድ ንምብላስ ትውዝን እንተኾነ ግን ፕራቲክ ብሞት ኣቦኡ ኣዝዩ ተጠራጢሩ ዘሎ ኣቦይ ዝሞተ ብሓደጋ ኣይኮነን ዝኾነ ዝተሓበአ ነገር ኣሎ ንጄኒ ክንረኽባ ኣለና ብምባል ናብቲ ትካል ሓቢሮም ይኸዱ ጄኒ ድማ ሓድሽ ነገር እንተረኸብኩ ኢላ እንትደሊ ፕራቲክ ድማ ምስ ኣካሺ ስልኪ እንዳዓለለ እዩ ዘሎ ነኒ ፕራቲክ ዘይፈልጥዎ ነገር ኣካሺ ከም ዝሞተ እንትኸውን ሕጂ ዝዕሎ ዘሎ ድማ ምስ ራኦል እዩ ራኦል ድማ ናይ ኣካሺ ድምፂ ብምምሳል ምስኦም እንዳዓለለ ኣብ ዝነበረሉ ሰዓት ጄኒ ትክክለኛ ናይ ኣካሺ ሰውነት ትሪኦ ሕጂ ድማ ፕራቲክ ንጄኒ ራኦል ናብ ትክክለኛ ዓለም ከም ዝመፅእ ይፈልጡ ምክንያቱ እስካብ ሕጂ ዝሰርሕዎ ፕሮጀክት ናይ ሰባት መንነት ክወስድ ዝኽእል ራኦል ጥራሕ ስለ ዝኾነ እዩ በኻሊእ ገጽ ኣካሺ ብናይ ሉሲፈር መንነት ዝፃወት ዝነበረ ፕራቲክ ከም ዝኾነ ፈሊጡ እዩ በቲ ስልክ ተጠቂሙ ድማ ናይ ፕራቲክ ኣድራሻ ዝረኸቦ እንትኸውን በቀጥታ ናብኡ ክኸይድ ይጅምር በኻሊእ ገጽ ንጄኒ ራኦል ናብ ትክክለኛ ዓለም እንተመፂኡ ንጄዋን እውን ናብ ትክክለኛ ዓለም ክነምፅኡ ኢና ኢሎም ይሓስቡ ነቲ ጨካን ራኦል ድማ እቲ እንኮ ተባኢሱ ክስዕሮ ዝኽእል ጄዋን እዩ ካብኡ ድማ ንጄዋን ናብ ትክክለኛ ዓለም ንምብፃሕ ኣብ ዝፍትንሉ ሰዓት ሶንያ ኣካሺ ብሕርቃን ናብቲ ትካል እንትኣትው ትሪኦ ናብ ጄኒ ድማ ብምድዋል ኣካሺ ሓሪቑ ይመፅእ ኣሎ ዝተፈጠረ ነገር ኣሎ ድዩ ኢላ ተሓታ ኣብ ሰዓት ድማ ንባዕላ መስዋዕት ብምኽፋል እስካብ መጨረሻ ንክትፍትን ቃል ተኣትወሉ ካብኡ ድማ ፕራቲክ ብሂወት ክነብር ስለ ዘለዎ ካብቲ ቦታ ብሂወት ንክወፅእ ዝገብሮ ፕራቲክ ድማ ካብቲ ትካል ብምውፃእ ናብ ሶንያ መኪና እንትኣቲ ኣካሺ ይሪኦ ኣካሺ ድማ ነታ መኪና እንዳተኸታተላ እንትኸውን ፕራቲክ ድማ ንኣድዩ ብናህሪ ንክትኸይድ ይነግራ ኣድዩ ድማ ኣብቲ ጌም ዝነበሩ ካራክተራት ናብ ጎዳ ዓለም ምምፅኦምን ስለ ዝፍጠር ዘሎ ነገርን ዝኾነ ኣይፈለጠትን እንተኾነ ግን ናታን ናይ ወዳን ህይወት ንምድሓን ፕራቲክ ከም ዝበላ ብናህሪ ትገንሕ በኻሊእ ገጽ ድማ ኣካሺ ካብ ሓደ ሰብ ሞተር ሳይክል ብምምጣል ክከታተሎም ይጅምር ነንሶንያ ድማ ዝተሰባበራ መኪና ዘቐመጣሉ ቦታ ይበፅሑ ንሳቶም ዝሓሰብዎ ካብ ኣካሺ ከም ዘምለጡ እዩ እንደኾነ ግን ናይ ኣካሺ መንነት ዝሓዘ ራኦል ናብዚ ቦታ ቀዲሞ በፂሑ እዩ ካብኡ ድማ ራኦል ንናቶም መኪና ጨፍሊቑ ንክቆትሎም ካሊእ መኪና ናብኦም ይሰደድ እንተኾነ ግን ጄኒ ነቲ ሓደ ሮቦት ናብ ትክክለኛ ዓለም ንክመፅእ ስለ ዝገበረቶ ናብቲ ቦታ መፂኡ ንክድሕኖም ትገብሮ ነንሶንያ ድማ ነቲ ኣጋጣሚ ተጠቂሞም ዘምለጡ እንትኾኑ ኣብ መንጎ ጄዋንን ራኦልን ግን ዓብይ ናይ ኣስማታዊ ባእሲ ይለዓል ጄዋን ድማ ብድሕሪኡ ዝነበረ ፓወር ዘለዎ ፈሳሲ ተጠቂሙ ንራኦል ክበታተን ይገብሮ ካብኡ ድማ ጄዋን ሕድሕድ ምንቅስቃስ ንምግባር ነቲ ፓወር ንምጥቃምን ዝሕግዞ HART ይወስደሉ ካብኡ ድማ ጄዋን ናብ ነንሶንያ መኪና ምስ ከደ ብሓባር ናብ ኤርፖርት ይኸዱ ኣብቲ ኤርፖርት ድማ ናይ ሼካር ፓስፖርት ብምጥቃም ናብ ሂንድ ይኸዱ በኻሊእ ገጽ ዝተበታተነ ራኦል ኣብ ዓብይ ስክሪን ሰውነቱ እንዳረኣየ ንባዕሉ ደጊሙ ናብ ጉህድ ዓለም ይመልሶ ሕጂ ድማ ገጂፍን መፍርሕን ኮይኑ እዩ ናብዚ ጉህድ ዓለም መፂኡ ዘሎ በኻሊእ ገጽ ነንሶንያ ድማ
ኣብ ህንዲ ንዝርከብ ገዝኦም ይበጽሑ። ምሸት ድማ ጆዋን ናብ ሶንያ ብምዃድ ንግዚኡ ካብ ገዛ ተዘይወፂኹም ዝሓሸ እዩ ተኽኢልኩም ድማ ካብ ገዛ ከይትወፁ ብምባል ይምኽሮም። በኻሊ ገጽ ሶንያ እስካብ ሕጂ ከም ጠንካራ ሰብ እኳ እንተመሰለት ብሞሰባያ ግን ኣዝያ ሓዚና እያ። ንጆዋን ድማ ካባ ንኣይትረሓቕ ምሳና ንበር እንዳበለት ትልምኖ። ጆዋን ድማ ካብ ዝጋህዳዊ ዓለም ክስካብ ዝጠፍእ ኣብዚ ምስኦም ኮይኑ ከም ዘሕልፎ ቃል ይኣትወላ። መሬትና እንትቕየር ሙሉእ ቤተሰብ ኣብ ሓደ ፓርቲ ይርከቡ። ራውል ድማ ናብዚ ቦታ ዝመፀ እንትኸውን ናይ ሶንያ መንነት ሒዙ ድማ ናብ ውሽጢ ይኣቱ። ሕጂ ራውል ንሶንያ ዝደልየ ነገር ክእዝዛ ይኽእል እዩ። ናታ ርእሲ ተቋፂሮ ስለ ዘሎ ዝደልየ ሕማቕ ስራሕ ክሰርሕ ይኽእል እዩ። ካብኡ ድማ ንሶንያ ናብ እንዳ ባቡር ብምልኣኽ ንሶንያ ናብ ሓደ ባቡር ንክትኣቱ ይገብራ። ሶንያ ድማ ነዛ ባቡር እንዳገነሐት ብምግጫው ናታን ናይ ብዙሓት ሰባትን ህይወት መጥፋእ እዩ። እንተኾነ ግን እዚ ኩሉ ቅድሚ ምፍጣሩ ጆዋን ኩሉ ነገር ይሰምዕ። ቀልጢፉ ድማ ናብታ ባቡር ምስ ከደ ፓወር ተጠቂሙ ናብ እቲ ቅድሚ ዝርከብ ክፍሊ ይኸይድ። ብኻሊእ ገጽ ናይታ ባቡር ናህሪ ኣዝዩ እንዳወሰኸ እንትኸውን ደው ንምባል ድማ ኣዝዩ ኣጸጋሚ ይኸውን። ኣብ ሰዓት ድማ ጆዋን ናይታ ባቡር ክፍሊ ብምፍላይ ናይቲ ዳሕራዋይ ክፍሊ ንክረጋጋዕ ይገብሮ። ካብኡ ድማ ኣብ ቅድሚት ዘላ ንሶንያ ብምድሓን ናይ ራውል ዕላማ ከይሳካዕ ይገብሮ። ቀጻሊ ስራሕ ናይ ጆዋን ድማ ንፕራቲክ ምድሓን እዩ። ብኻሊእ ገጽ ፕራቲክ ድማ ራኦል ኣሲሩ ሒዝዎ እንትኸውን ኢዱን እግሩን ንምፍታሕ ግን እንዳፈተነ ይርከብ። ካብኡ ድማ ፕራቲክ ንዝተወሰነ ሰዓታት እንዳፈተነ ስለ ዝነበረ ኢዱ ክፈትሖ ይኽእል። ካብኡ ድማ ዝተፈጠረ ፀገም ንምፍታሕ ቀልጢፉ ናብታ ኮምፒውተር ይኸይድ። ብኻሊእ ገጽ ድማ ራኦልን ጆዋንን ይራኸቡ። ጆዋን ድማ ብባዕሉ ስለ ዝተኣማመን ንራኦል HART ይህቦ። ካብኡ ድማ ራኦል ከም ቀደሙ ፓወር ዝረኸበ እንትኸውን ኣብ መንጎ ክልቲኦም ዓብይ ናይ ፓወር ባእሲ ይለዓል። ሕጂ ድማ ክልቲኦም ካራክተር ተጋጢሞም ናብ ሌቨል 3 ይበጽሑ። ኣብ ሌቨል 3 ድማ ቅድሚ ሕጂ ከም ዝረኣናዮ ክልቲኦም ሓደ ሓደ ጥይት ዝሓዘ ሽጉጥ እዮም ይወሃቡ። ካብኡ ድማ ነቲ ጥይት ከይከሰረ ናይቲ ሓደ HART ዝሃረመ ሰብ ተዓዋቲ ይኸውን። ንፕራቲክ ድማ ንራኦል ንምዝንጋዕ ኣብ ኣፍ ልቡ ዝነበረ HART ኣውፂኦሞ እዮም ነይሮም። ካብኡ ድማ ራኦል ሕጂ ነታ ጥይት ከሲርዋ እዩ። ሕጂ ድማ ዘለዎ መማረፂ ንጆዋን ብምዝንጋዕ ናቱ ጥይት ንክከስር ምግባር እዩ። ነዚ ንምግባር ድማ ዝተጠቐመሉ ሜላ ንባዕሉ ናብ ብዙሓት ሰውነታት ምቕያሩ። ጆዋን እቲ ናይ ብሓቂ ክፈልዮ ስለ ዘይኽእል ናብቲ ሓደ ትኩስ ክከስር ይኽእል እዩ። ኣብ ሰዓት ድማ ፕራቲክ ኣቦኡ ዝነገሮ ሓደ ነገር ይዝክር። ሕማቕ ሰባት ኣብ ዘለወሉ ኩሉ ጽላለቶም ክስዕቦም እዩ። በዚ ትፈልጥ ትኽእል ኢኻ ኢሉ ነጊርዎ ነይሩ እዩ። ነዚ ድማ ንጆዋን ይነግሮ እሞ ጆዋን ድማ እንተስተውዕል ካብ ኩሎም እቲ ሓደ ጥራሕ እዩ ጽላሎት ዘለዎ። ብረገጽ ድማ ራኦል እዚ እዩ ዝኸውን ብምባል ነታ ጥይት ናብኡ ይትኩሳ። ካብኡ ድማ ተሰኺዒሉ ናይ ራኦል HART ብምህራም ንሓንሳብን ሓዋን ብምቕታል ንዘለኣለም ተዓዋች ይኸውን። ካብኡ ድማ ራኦል ናብ ትኽክለኛ ዓለም ከይመጽእ ምስ ናቱ ሰውነት የጥብቆ። ግን ድማ ፕራቲክ በዚ ዓወት ሕጉስ ኣይኮነን። ምክንያቱ ጆዋን ኣብቲ ትኽክለኛ ዓለም ካብዚ ንላዕሊ ክጸንሕ ስለ ዘይኽእል ተመሊሱ ክኸይድ ስለ ዝኾነ እዩ። ናይ ጆዋን ሰውነት ድማ እንትፈርስ ነቲ HART ድማ ናብ ገዙ ይወስዶ። ፊልምና ድማ ነዚ ምሳረየት ድሕሪ 6 ወርሒ ናብ ለንደን ትወስድና። ኣብ ለንደን ፕራቲክን ሶንያን ጽቡቕ ህይወት እንዳመርሑ ይርከቡ። እንተኾነ ግን ፕራቲክ ንሓደ መዓልቲ እኳ ካብ ኮምፒውተሩ ተስኡ ኣይፈልጥን። ነዚ ድማ ዝገበረው ናይ ኣቡኡ HART ህይወት ብምሃብ ደጊሙ ናብ ትኽክለኛ ዓለም ንምምላስ እንዳፈተነ ስለ ዝኾነ እዩ። ኣብ መጨረሻ ምሪትና ድማ ፕራቲክ ተሳኺዒሉ HART ናብ ህይወት ከምጽኦ ይኽእል። በዚ ምኽንያት ድማ ጆዋን ንዘለኣለም ምስኦም ንክነብር ይገብሮ። ፊልምና ድማ ኣብዚ ትውዳእ። ፊልምና እንትፈትኹሞ ላይክ ነዛ ቻናል ድማ ሳብስክራይብ ብምግባር ኣይትርስዑ። ሰላምን ራህዋን ንህዝብና ጸጽብኡ ንዓኹም ሳብስክራይብ ድማ ንዓና